መልእኽቲ ሓድሽ ዓመት ፕሬዚደንት ኢሳያስ አፈወርቂ ክቡር ህዝቢ ኤርትራ ኣብ ውሽጥን ወፃን ኣብዛ 2020 ሰጊርና እናኣተዋ ዘለና ሓዳስ ዓመት 2021 ንመላእ ህዝቢ ኤርትራን ሓይልታት ምክልኻሉን ዮሃና 2020 ምስ ዓለማውን ዘባውን ውህሉል ነውፂ ህልቂታዊ ለበዳ ኮቪድ-19 ተወሲኽዋ ኣብ ታሪክ ሰባት ከቢድ ቅልውላው ዝገዝኣ ዓመት እያ ነይራ ን2021 ክንጽበዮ ንዝግባአና ብድሆታት እውን መለበሚ ኣሚታትልና ኣላ ህዝቢ ኤርትራ ኣብዞም ዝሓለፉ 80 ዓመታት ኩላ ዓይነታት ተኸታታሊ ብድሆታት መኪቱ ክሰግር ዘኻእሎ ክብርታት ንጥረ ርእየት ትዕግስቲ ጽንዓት ምትሕልላይ ርእሰ ተኣማንነት ኣብ 2020 ዳግም ተፈቲኖም ተቢዖም ተኸሊዖም ስለ ዘለው ምስ ዝበለጸ ድልውነት ን2021 እውን ንዘላቒ ልምዓትን ዕብየትን መኸቱ ከም ዘይሰንፍ ጥርጥር የለን ደጊመ ርሑስ ሓድሽ ዓመት ልደትን ክብርን ሞገስን ንስዋኣትና ዓወትና ሓፋሽ